إذا بمهازوتن مسارتن جويس ماير مينسترينات حجز أوربلكم مدبيو سمعوني صبوا مسايو زلكم صبوا مسايو زلكم تاريخكم عجاهم يكونن صبوا مساي ألكم انت هنا جن أب حلفكم اندحر تنتلتلو خينكم تصبوا مساي كملتكم يو الشاب قدام سنبت انتخطاتها لزخونة تمرت سلة زائدنا خن أتون زائدنا خن واتسن كم هريه أيتا أخو من كتتاقوون يتصبحون نيري أنا أزي بقالي لمقعزن من سفافني لمسوع جمير اللخو كم زمسلني سوئلنا تنسافيفنا نبرنا زاقطنا يننبرن بزحزن كونتات الزخب الكلخو زخونة سبكخونن دلي أيكونن لو مسابات قرات الناس زي بلوم يوم زمسلو مسناي قدم زنوبرون قراጽነት ክትነጻጽሩ ተለኹም ምክንያቱ ድማ ከም ዝመስለኒ ህይወትና ብጣዕሚ ቴክኖሎጂ ስለ ዝበዝሖ እዩ ልክዕ ቴክኖሎጂ ብዙሓት ነገራትና ቀሊል ገይሩና እዩ መቸስ ትፈልጥዎ ኢኹም ስልክ ንምድዋል ክንደይ ኮተት ንብል ከም ዝነበርና ሕዝቢ ቀሊል ንገብሮ ነገራት ብጣዕሚ ዘድንቕ መጀመርታ መጽሓፍ ቅዱስ ከጽንዕን ክመሃርን ምስ ጀመርኩ نحادة ملأختي نمدلاو بتعمي بزح جزء يوداني نيرو مكنياتو أشعيتو بقليل أب إنترنت أتيخا نحادة مصحف حابني كتبل أي تخيلن نحادة ملأختي نممهار إليه بزحات مصحف تأب طاي جيرة نحادة شعات تسعاتات زغوون يتسنق نيرة كاب أمه هو خلنا كل نجر كقللنا ندلي حقن مزراب زي مدلاينا مودعتو نعانا صبو ايكونن مكنياتو هيوات قليل اب زي يخونلو اوان وي تسفا كتقرص يخا وي دمانيش تايطقتي كتجبر يخا صقدا خبل تلخو نخونتاتكا تتصاورو مخال اذا مالت صلاي كتعانقفكا اب زمصلو غيزي اب كند ايدكا مهاب يلن مباليو نا إجزافير قال انتاي كم زبل فلت ايه كروخبو كم زخيل زنجر النزبلة دما بشم يسوس كروخبو ايه اي قارصون إيديا هذن هزي أبزو قوبا ايه سابات كم زلو يقمت كدمن أبزو ممتاي ازي نجر عبل بينيرو أبزي قوبا ايه قلا سابات اللخم إجزافير أب هيواتكم زخونا نجر كابزو قبرولكم نوح زقبرو خوينو زسمعكم ማንም የለን ሰውልኩም ትጽበዩ ኣለኹም ካብ ምጽባይኩም ዝተላዕለ እግዚአብሔር ርእሱኹምን ኩነታትኩምን ይቕይሮ ዘሎ ኮይኑ ይስማዓኩምን ሎሚ ግና ከም ዝኽብለኩም ይደሊ እመኑ እምበር እግዚአብሔር ኩሉ ግዜ ኣብ ስራሕ እዩ ሰሚዕኹምኒ እመኑ እምበር እግዚአብሔር ኩሉ ግዜ ኣብ ስራሕ እዩ ስለዘይትርእይዎን ስለዘይትሰምዑዎን እግዚአብሔር ኣይሰርሐሎን ማለት ኣይኮነን አሜን ስለዚህ ተስፋ ክትቆርጹ የብልኩምን ምናልባት ተስፋ አመቁራጽ ዝበጽሐ ሰብ ተሃልዩ ሎሚ ምሸት እግዚአብሔር ሓደ ቃል ክነግረከልኩም ወይ ብጆይስ አቢሉ ክዛረብ ዝደሊ እንተሃልዩ እግዚአብሔር ከምዚ ይብለሎ ተስፋ አይተቆረጹ አሜን እግዚአብሔር ይሰርሐሎ ሓደ ነገር ክጽበኸለኹ ዓመቸስ ኩላትና ሓደ ንጽበዩ ነገር አሉና ክንደይኹም ሓደ ነገር ጽበዩ ዘለኹም ኩላትና ንጽበዮም ነገራት አለው ፈውሲ ምዕባለ ወይ አገልግሎትና ከዓቢ ክንምርዖ ወይ ከይንምርዖ ብዙሕ ንጽበዮ ነገራት አለና ቆልዑ ክንወልድ ወይ ድማ ደቅና ካብ ገዛ ክወጹውን እንጽበን ኾን ቆልዑ ደቂ 18 ዓመት ምስኮኑ ካብ ገዛ ወጽዮም ባዕሎም ይኽእሉ ነይሮም ሕጂ ደቂ 40 ዓመት ዋላ ኮይኖም ምስ ወለዶም ዝነብሩ ኣለዉ ከምዚ ዝበሉ ውሉዳት ብጸሎት ካብ ገዛኹም ኣውጽዎም ከምኡውን ስለዚ እትጽበይዎ ዘበለ ምእማንኩም انت زي قارصكم እግዚአብሔር ነቲ ዝሓተትኩምዎ ወይ ከዓ ዝሓሸ ነገር ክበኩም እዩ
ቅድሚ ናብ ካልእ ምስጋር እዚ ነገር ብደንብ ክትርድእዎ እየ ዝደሊ። እዚ ከይተረዳእኹም ካብዛ ቦታ ክትወፁ ኣይደሊን። ብሚልዮናት ዝቑፀሩ ግዜ ተስፋ ቆሪፀ። እቲ ዝገርም ግን እግዚኣብሔር ተስፋ ክትቆርፁ ኣይገበረኩምን። መሊሱ ኣልዒሉ ናይ ህይወት ጉዕዞኹም ክትቅፅሉ እዩ ዝገበረኩም። ኣብ ነገራትና ክንፀቅጥን ክንሰግሮምን ኣሎና። እዚ ከዓ ክንርድኦ ዘለና መሰረታዊ ስርዓት እዩ። ተረዲኹም? ንእሽቶይ ጫቑት ንስሪ ኣብ ዛዕጎል ዝነብር ንእሽቶይ ንስሪ ኣብ ጫፍ መትሐዚኡ ንእሽቶይ ስኒ ኣለዎ። ምስ ዓበዩ እቲ ስኒ ኣይህልዎምን። ዝውለዱሉ ግዜ ምስ ኣኸለ ከዓ ቆጥ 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 እናበሉ ክሰብርዎ ይሙክሩ። ንዘለኣለም ነዚ ዝኣጎል እዚ ክሰብሩ ዝፅዕሩ ዘለዉ እዩ ዝመስል። ሓድሓደ ግዜ ከዓ ገለ ሰብ ክሕግዝዎም ይሓስቡ፣ ክሰብረሎም ይደልዩ። እንድሕር ከምኡ ጌርኩምሎም ድኹማት እዮም ዝኾኑ። ከምቲ እግዚኣብሔር ዝሓስቦም ድማ ከቶ ይኾኑን። ምክንያቱ እቲ ስራሕ፣ እቲ ቁጥቆጣ፣ እቲ ጸቕጢ እዩ ህይወት ንክሓልፍዋ ጻዕሪ ዝህቦም። ስለዚ ንደቅኹም ሁሉ ነገር ብጣዕሚ ቀሊል ኣይትግበሩሎም፣ ተጠንቀቁ። ምእንታን መጻኢ ክሓልፍዎ ዘለዎም ነገራት ንክሓልፉ ሓደ ግዜ ሂደት ነገራት ክሓልፍዎ ኣለዎም። ህይወት ብሓቂ ከቢድ ኣብ ዝኾነሉ እዋን ድልዋት ክኾኑ ምምናይ ወላ ሓንቲ ይገብረልናን። ከምዚ ተትኾኑ ገለመለ ኢልካ ምሕሳብን ምምናይን ወላ ሓንቲ ይገብረልናን ክንጸቅጥ ይግባአና። ወይኒ ነቲ ፍረ ወይኒ ብምዝቃጥ እዩ ዝዳሎ። ወይኒ ከዓ መብዛሕትኡ ግዜ ኣብ መጽሓፍ ቅዱስ ሓይሊ እዩ ዘመልክት። ንኣብነት ሓድሽ ወይኒ ኣብ ቆርበት ወይኒ ኣይኣቱን እዩ። ብሓፂሩ ነቲ ናይ ቀደም ኣነባብርኡ ዝተንጠልጠለ ሰብ ሓድሽ ሓይሊ ክወሃቦ ይኽእልን ማለት እዩ። ኣሜን። ስምዑኒ፣ ጽቡቕ መጻኢ እዩ ዘለኩም። ጽቡቕ መጻኢ እዩ ዘለኩም። ታሪክኩም ዕጫኹም ኣይኮነን። ጽቡቕ መጻኢ ኣለኩም። እንተኾነ ግን ኣብ ሕሉፍኩም እንድሕር ትንጥልጠሉ ኮይንኩም እቲ ጽቡቕ መጻኢ ከምልጠኩም እዩ። ስለዚ ሎም ምሸት ብዛዕባ ሓድሽ ጅማረ ክንዘራረብ ኢና። ጅማረ ግና ስለ ጸቕጢ ዝብል ንእሽተይ ክብል፣ ምክንያቱ ነዚ ኣገዳሲ ነገር እዩ። ኩሉ ነገር ቀሊል ከም ዘይኾን ክንርዳእ ኣለና። ሓደ ግዜ ክጽበ የድልየካ፣ ሓደ ግዜ ከዓ ንነገራት ብጸቅጢ ክትሓልፎም የድልየካ። ከምዚ ክበሃል ከሎ ግን እግዚኣብሔር ጸጋ ይህበናን ማለት ኣይኮነን። ጸጋ ግን ንሕና ኮፍ ኢልና ዋላ ሓንቲ ከይገበርና እግዚኣብሔር ኩሉ ነገር ይገብረልና ማለት ኣይኮነን። ኣሜን። ብጸጋን ብእምነትን ኢኹም ዲሕንኩም። ናይ እግዚኣብሔር ጸጋ ንኹሉ ሰብ ዝኸውን እኳ እንተኾነ ኩሉ ስለ ዘይኣምን ኩሉ ኣይድሕንን። ከም ዝኣመንካዮ ይኹነልካ ይብል ናይ እግዚኣብሔር ቃል። እግዚኣብሔር ወትሩ ግደይ ይህበና እዩ። ንሕና ምስኡ መሻርክቲ ኢና። ሕሰብዎ መሱቕ ኢልኩም ሕሰብዎ። ህይወት ክንደየናይ ኣሰልቻይ ከም ዝኾነ ሱቕ ኢልካ ኮፍ ኢልካ ዋላ ሓንቲ ዘይትፍጽም እንድሕር ኮይንካ ሱቕ ኢልካ ናብ እግዚኣብሔር ጸሊኻ ንሱ ድማ ኩሉ ነገር ባዕሉ ዝገብሮ እንተትኸውን እግዚኣብሔር ምስኡ መሻርክቲ ክንከውን እዩ ዝደሊ። ምእንታን ነቲ ንሱ ዝሃበና ነገራት ክንርኢ። ዝሓለፈ ህይወትና ከም ማግኔት እዩ፣ ንድሕሪት ክምልሰና ይጽዕር። ጸላኢ ናብ ናይ ቀደም ልማዳት ክምልሰኩም ዝጽዕር ዘሎ ኮይኑ ዶ ይስማዓኩም? ኣሜን። ካብ ክፉ ነገራት ክትወፁ ጥራይ ዘይኮነስ ናብ ጽቡቕ ነገራት እውን ክትኣቱ ክትጸቕጡ ኣለኩም። ሰላም ከም ኣብነት ጌርና ንውሰዶ። ሰላም ኣብ ዘይብሉ ቦታ ዓበየ። ሓቂ ንምዝራብ ኣየጋነንኩን ዘለኹ። ሰላም እንታይ ምዃኑ ኣይፈልጥን ነይረ። ንዴቭ ክሳዕ ዝምርኦ ኩሎም ኣባላት ስድራይ ዝተበላሸዩ እዮም ነይሮም። ዝተበላሸዩ ዝብል ቃል ሽዑ ኣይንፈልጦን ነርና፣ ግና ስድራይ ዝተበላሸዩ ነይሮም። ብጣዕሚ ዝተበላሸዩ ነይሮም። ኣቦይ እውን ይሓስየኒ ነይሩ እዩ። ኣደይ እዚ ትፈልጥ ነይራ፣ ግና ብጣዕሚ ትፈርስ ስለ ዝነበረት ዋላ ሓንቲ ክትገብር ኣይከኣለትን። ሓወይ ወዲ 17 ዓመት ከሎ ናብ ሃይሊ ባህረኛታት ተጸንበረ። ካብኡ ወልፊ ሓሽሽ ሒዝዎ ወፂኡ። ኣብ መወዳእትኡ ህይወቱ ኣጥፍአ። ምክንያቱ ንሱ ኣዝዩ ዘይሕጎስ ስለ ዝነበረ ነፃነት ክስምዖ ይከዓለ። ዝኾነ ነገር ክጸቅጥ ዘይደሊ ሰብ እዩ ነይሩ። ገለ ነገር ኣይጸቅጥን እዩ። ኩሉ ሰብ ኩሉ ነገር ክገብረሉ እዩ ዝደሊ ነይሩ። ምሳና ክነብር ናብ ገዛና ኣምፂናዮ ነርና። ንሓደ 4 ዓመት ምሳና ጸኒሑ እዩ። ተስዮ ኸ ናብ ስራሕ ኪድ ምስ በልካዮ ተስዩ ናብ ስራሕ ይኸይድ ነይሩ።
እንድሕር ዘይተሳኻዮ ግና ተጋዲሙ ዝውዕል ናብ ስራሕ እውን ኣይኸይድን። ንርእስኹም ባዕልኹም ነገራት ክትገብሩ ይግባእ። ሓደ መጽሓፍ ኣበይ ከም ዘሎ እናበልኩም ኩሉ ሻዕ እናደወልኩም ካብ ታሕቱ ባዕልኹም ኣብ መጽሓፍ ቅዱስ ረኣይዎ። እዮኹም ተዋፅኡ፣ እዮኹም ትሰርሑ ኣበይ ከም ዘሎ ክዝክሩ ኢኹም። ስለዚ ንሕና ብጸሎት ጥራሕ ኩሉ ነገር ናብ ኢድኩም ዝኣቱ ዝመስለኩም እንድሕር ኮይኑ እግዚኣብሔር ኣብ ህይወትኩም ንመጻኢ ኢሉ ዘዳልየልኩም ነገር ፈጺምኩም ኣይትረኽቡን። ድሓድያኹም ዝደንቕ ነገር ኣብ ቅድሜኹም ኣሎ። እዚ ክነግረኩም እግዚኣብሔር ንዓብዪ ነገር ክጥቀመኩም ኣብ ዝበለ ግዜ እቲ ጸልአይ ብሓይሊ ክዕንቅፈኩም ይጽዕር። ከምዚ ዝብላ ነገር ኣላ፣ ሓድሽ ብርኪ ሓድሽ ዲያብሎስ። ሓድሓድያኹም ንእግዚኣብሔር ተወሳኺ ነገራት ክህበኩም ተሓቱ እሞ ዝያዳ በረኸት ተሓቱ እንድሕር ኮይንኩም ዝያዳ ተቓርኖ እውን ክትረኽቡ ኢኹም። ብዝሓለፈ እግዚኣብሔር ከምዚ ኢሉ ተዛሪቡኒ፣ ብጣዕሚ ክትጥንቀቒ ኣለኪ ስለትጥቀምዮም ቃላት። ዓብይን ብርቱዕን ኣፍ ደገ ኸፊተልካ ኣለኹ፣ ብዘይ ምክንያት ድማ ብዙሓት ተጻረርቲ ክመጽኦም ርኢኹም። በሪ ጥራሕ ኣይኽፈተልኩምን፣ ተጻረርቲ እውን ተግኒኦኹም። ስለዚ እግዚኣብሔር ናብ ልዑል ቦታ ክወስደና ተሎ ስጋና ድማ ትሕት ክትብል ኣለዋ። ኣብ ቃላተይ ንኽጥንቀቕ ይሙክር ኣለኹ። ብጣዕሚ ጥንቅኽቶ ግን ኣይኮንኩን። ርኢኹም እግዚኣብሔር ብዝበለጸ ምስ ዝጥቀመልኩም ብዝበለጸ ይባርኩም። ዝበለጸ እውን ሓላፍነት ክንወስድ ይግባእ። ካባኹም ዝኾነ ይኹን ዓፍ ንምጥቃም ሓገዝ ዘድልዮ ዘሎ ይመስለንን። ወንጌል ማቴዎስ 7:13-14 ብጣዕሚ ዝገርማ መጽሓፍታት እየን። ከምዚ ይብል፣ በታ ጸባብ ደገ እተው። እታ ናብ ጥፍዓት እትወስድ ኣፍ ደገ መገዳ እውን ገፋሕ እያ፣ እቶም በኣ ዝኣትዉ ድማ ብዙሓት እዮም። እዚ ብደንብ ክርድአና ቁሩብ ግዜ ንውሰድ። ከምዚ ይብል፣ በታ ጸባብ ኣፍ ደገ ክትኣቱ እየ ዝደሊ። ካብኡ ቐጺሉ ከምዚ ይብል፣ እታ ጸባብ ኣፍ ደገ ግን መገዳ እውን ብጸቕጢ ዝተታሓዘት እያ። እዚ ካብ እቲ ሓድሽ ትርጉም እዩ። መንገዳ እውን ቀጣን እያ፣ ዝረኽብዋ ድማ ውሑዳት እዮም። ስለዚ ኣብቲ ሰፊሕ መገዲ ምጽናሕ ቀሊል እዩ። እግዚአብሔር ከምዚ ኢሉ ነይሩ፣ እታ ገፋሕ መገዲ ንስጋዊ ኮተትካ ዝኸውን ቦታ ኣለዋ። ኩሉ ምሳኻ ሒዝካዮ ክትኣቱ ትኽእል ኢኻ። በቃ ሰቂልኩም ብስጋኹም እናተመራኽኩም ኣብታ ገፋሕ መገዲ ክትስጉሙ ትኽእሉ ኢኹም። ከምዚ ዓይነት ሰባት ኣለዉ እዮም። ናብ ገነት ዝኣትዩ ናብ ገነት ተኣቱ ብእምነትካ እምበር በቲ ስራሕካ ኣይኮነን። ኩሉ ነገር ፍጹም ንምግባር ትሙክር። ኩሉ ነገራትካ ፍጹም ክንገብሮ ኣይንኽእልን። ተኾነ ግን ክርስቲያናት ሙሉ ህይወቶም ብስጋ ኮይኖም ነቢሮም ዋላ ናብ ገነት እንተኣትዩ ምስኣቶም ዋላ ሓደ ሰብ ከም ዘይወስዱ ይኣምን እየ። ክንዲኹም እንታይ ማለተይ ምዃኑ ትፈልጡ? ምስክሮም ንሓደ ዋላ ምስኣቶም ንኽወስዱ ኣይኽእሎምን እዩ። ብህይወት ድማ ሕጉሳት ኣይኾኑን። ምክንያቱ ብስጋ ክንመላለስ ብህይወት ክንሕጎስ ኣይንኽእልን፣ ብፍጹም ኣይንኽእልን። ስጋና ከም ዝደለናዮ እንድሕር ገይርና ህይወት ከነጣዓም ከም ንኽእል ይሕስወና። እቲ ሓቂ ግና እንድሕር ብስምዒታትና ንጓዓዝ እንተኾይና ሓጎስ ኣይንረክብን፣ ናብ ጥፍዓት እውን እዩ ዝመርሐና። ብዙሕ ግዜ ሰባት እንታይ ከም ዝስምዖም ይነግሩኒ እዮም። ኣነ ዋላ ሓደ ይፈትወንን፣ እግዚኣብሔር ይፈትወኩም እየ ኢሉ እዩ። 100 ግዜ ከም ዝፈትወና ዝተዛረበ። ንምንታይ እሞ እግዚኣብሔር ይፈትወኒ ኢልና ዘይንጅምር? ኣነ ንስምዒታተይ ይሰምዕን እየ። ኣነ ንስምዒታተይ ናብ ዝተፈላለየ ቦታ ኢና ንነብር። ንሱ ድማ ከምዚ ይብል፣ ኣብታ ጸባብ መገዲ ክስጉም እንድሕር ደሊኻ ክትጸቅጥ ኣለካ። እታ ን18 ዓመታት ደም እናፈሰሳ ዝነበረት ሰበይቲ ከዓ ዘለዋ ኩሉ ኣብ ሓካይም ወፃኢ ይኹን ግና ኣይደሓነትን። ካብኡ እቲ ህዝቢ ሓሊፉ ክኸይድ ጸቕጥ ገበረት። እስቲ እዚኣ ንሓደ ደቂቓ ንሕሰባ። እንታይ ዓሚተ ብዛዕባ እታ ሰበይቲ እዚኣ ሓሰብኩ፣ ብዛዕባ እቶም ህዝቢ እውን ሓሰብኩ። ብዙሕ ህዝቢ ከም ዝነበረን ሰባት ድማ ኣብ ዙርያ ኢየሱስ ኣዝዮም ተጨናኒቖም ከም ዝነበሩ እርግጸኛ እየ። ብገለ ምኽንያት እዛ ሰበይቲ
ዓባይ ኮይና ይትስምዓኒ ንነዊሕ እዋን ዝሓመመት ንእሽተይ ሰበይቲ ከም ዝኾነት ገይረ እየ ዝሓስባ። ከምዚ ኢልካ ምሕሳብ ክንደይ ቀሊል ይኾን ነይሩ ነቲ ህዝቢ ኩሉ ፈጺማ ኣይሰግሮን እየ። ገሊኦም ሰባት ገና ክገብርዎ ይኽእሉ ድዮም ወይስ ኣይኽእሉን ቅድሚ ምፍታኖም ተስፋ ይቆርጹ። ከቢድ ነገር ሪኢኹም ኣይ እዙይ ብፍጹም ክገብሮ ኣይክእልን ኣይትበሉ። ንኸቢድ ነገር ክትሪኡ ተለኹም ከም ዝበሉ እግዚኣብሔር ክገብሮ እንድሕር ደልዩኒ በቲ ሓይለይ ዝኾነ ክርስቶስ ኣቢለ ኩሉ ክገብሮ ይኽእል እየ። ነታ መጽሓፍ ከኣኑ ፈትዋ ኢና ነጣቕዕላ እኳ ግን ኣድምፁ እንታይ ከም ዝብል ዘሎ ይኽእል እየ። በቲ ሓይሊ ዝህበኒ ክርስቶስ ኣቢለ ኩሉ ክገብር ክእለት ይህበናዮ። ንሕና ግን እቲ ስራሕ ክንሰርሖ ይግባእ። ሕጂ ግልጽ ክገብረልኩም ብዛዕባ ናይ ስጋዊ ስራሕ ኣይኮንኩ ዝዛረብ ዘለኹ። ስለ ስጋኻ ነገራት ክፍጹምልካ ምግባር ኣይኮንኩ ዝዛረብ ዘለኹ። ብዘይ እግዚኣብሔር ገለ ነገር ክትገብር ኣይትፈትን። ኣብ ኩሉ እትገብሮ ነገር ምእንተ ብኣግባቡ ክትሰርሕ ጸጋ እግዚኣብሔር የድለካ እዩ። ይኹን ግና ጸጋ ጥራሕ እዩ ዘልየኒ ኢልካ ሱቕ ኢልካ ኣይትጸበ። ምክንያቱ እግዚኣብሔር ገለ ነገር ክትገብር ወይ ከይትገብር ክሓተካ እዩ። ቀሊል ይኹን ኣይኹን ብዘየገድስ ከዓ ንኡ እዙዛት ክንከውን ኣዝዩ ኣገዳሲ እዩ። ኣሜን። ሕጂ ሓደ ነገር ክዛረብ ደሊ። ምናልባት እውን እዚኣ ቀዳምን ሰንበትን ንዝተወሰነ ግዜ ደጊመ ክዛረቦ እየ። ግን ነዚ ዝብሎ ነገር ኣብ ኣእምሮኹም ሒዝኩም ብስርዓት ኣብ ተግባር ተውዕልዎ እንድሕር ኮይንኩም እውታት ኢኹም ትኾኑ። ቁኑዕ ዝኾነ ስራሕ ንምስራሕ ክትጅምሩ ኣለኩም። ወላ ስሕተት ኮይኑ ክስምዓኩም ከሎ ኣሜን። ካባኻትኩም ክንደይ ኢኹም ጎልፍ ትጻወቱ? ዴቭ ኢድካ ኣልዕል። ብዙሓት ካባኻትኩም የለን? በላሕቲ ኢኹም ማለት እዩ። ኮይኑ ግና ዴቭ ዓብይ ናይ ጎልፍ ተጻዋቲ እዩ። ን20 ዓመት ከዓ ምስኡ ጎልፍ ተጻዊተ እየ። ኣብ ኩርናዕ ኢደይ ታንዶኒ ተስሒዙኒ። ክጻወት ኣይከኣልኩን። ጎልፍ ብዙሕ ግዜ ዝወስድ ጸዋታ እዩ። ኣብቲ ግዜ እቲ ከዓ እጽሕፍ ስለ ዝነበርኩ ግዜ እውን ኣይነበረንን። ቦታ ኣተሓዛኻ ምንም ክትግምት ዘይትኽእል እዩ። ምእንታን እታ ኩዕሶ ተኺላ ክትከደልካ። ዴቭ ጎልፍ ምጽዋት ከምህረኒ ከሎ ከኣምን ኣይከኣልኩን። ቦታ ኣተሓዛይ ከም ዝኸውን እዩ። ምእንቲ እታ ኩዕሶ ተኺላ ክትከደለይ ክትውስን እንተለኻ እውን ከምዚኡ ዝስምዓካ። ቅኑዕ ነገር ንምግባር ስሕተት ኮይኑ ዝስምዓካ ከምዚ ድማ ትብል ንምንታይ እየ ነቲ ዝበደለኒ ሰብ ህያዋይ ዝኾኖ? እንታይ በልካ? እንታይ እግዚኣብሔር እዚ ሰብኣይ እዚ ካብ ቤተ ክርስቲያን ወፂኡ 20 ስድራ ቤታትና ምስዑ ሒዙ ከይዱስ ንስኻ ሓድሽ ናይ ድምፂ መሳርሒ ትዕድገሉ ትደልየኒ? እንታይ እዚ ትኽክል ክኸውን ኣይኽእልን። ርኢኹም ዶ እግዚኣብሔር ንዓና እተገልበጠ መንግስቲ ዝህበና ንሕና ቁኑዓት ንኽንከውን እዩ። እቶም ዳሕረዎት ቀዳሞት ክኾኑ እቶም ቀዳሞት ከዓ ዳሕረዎት ክኾኑ እዮም። ማለተይ ሓቂ ንምዝራብ ናይ እግዚኣብሔር ኣተሓሳስባ ግርም እዩ ዝብለኒ። ማለት ብዙሕ ኣይብልን ግን ሓሳባቱ ይሰርሑ እዮም። ነቲ ዝስምዐካ ስቓይ ሓሊፍካ ዋላ እናሕመመካ ክትገብሮ ዝግበአካ ክትገብር ጸቕጢ ግበር። ደጊመ ክብሎ እየ ትኽክለኛ ነገር እትገብር ምህላውካ ክሳብ ዝስምዐካ ክትጽበ የብልካ። ረኣዩሎም ምሸት ክንደይ ዝኣኽሉ ሰባት ብዝኾነ ሰብ ዝሓርቁ ይህሉ። ብዙሓት ከም ዘለኹም ፈልጥ። ስለዚ ኣእዳኹም ሓፍ ኣቢሉ ኣይብለኩምን። ብዙሕ ግዜ ጌርኩምዎ ኢኹም። 70 ክሳብ 80 ሚእታዊ እትኾኑ ሰባት ኢኹም። ሎሚ ድማ ተኣምር ደሊኹም ናብ ዝመጺኹም። ፈውሲ ትደልዩ፣ ብህይወት ክትዕወቱ ትደልዩ፣ ኣብ ኣገልግሎት ክትዕወቱ ትደልዩ፣ ኣብ ስራሕኩም ዕብየት ክትረኽቡ ትደልዩ።
جناخ إذا حدا نجر تراي جبرو نتسب يقربلولو حدقوا بقى حدقوا بلوه أب إيدي عمود ويا بالإجزابير ككحساكم إيه كشلمكم إيه إزك نجركم بقولو نجر مجوعي أنت عاديكم نسبات يقرأ تبلو أنت حركينكم إجزابير في وقتكم بزحنا جبرك وجرمكم يو نخد قطعو مغنيات يلوكم يخون نخد قطعو جن مسالي بالكمن خموت تتخون ما اكسيابي بغولاتنا نخو قطع مغنيات اللوو انت خون جنا بانا يتغطن اكسيابي نعانا كم حدش دقاقي محرتي قبرلنا ازيو بالطعمي وزخبد انتي كم زقابرون ايتفلتون يخم برقص اكسيابي يقرأخ بلالهم اي يصبينن يو ترقاق يخا نسو يقرأخ تبلهم يصبيو اما صحف قدوس كم يزبل كم حق دما صلوتنا خملس يخيلنيو جزي خاصويل كايخا تطفز اللخا بحادة سب تقط يخا خلخا ناب اكزابير تسليت اللخا مالتي اما صحف قدسون كترخبو تخوليكم اكزابير كم زيبل صلوتكم كملسيه ابزخونا سب قال انت هاليوكم حدقوا قدفوا نتن داليو مصحف تركن مرص اينا خيلن اندحر تداليو خف لطرحنا مرص كاتوسد كوينكا مصحف قدس خون يكون ነገር ከም ዝብል ትገብሮ ለኻ ማለት እዩ ንብሙሉእ እቲ መጽሓፍ ኮኖም ብበሉና አይኮነ እንዲሁ ብሙሉእ ሓደ ነገር ክነግረኩም ክትሓዝኑ ለይ ወይ ምስኪን ክትብሉኒ ደልየ አይኮንኩይ ክንደይ ዋጋ ከም ዝኸፍል ኣይትፈልጡን ዋጋ ክብል ከለኹ ገንዘብ ጥራሕ ኣይምሰልኩም ኣብዚ ሕዚ ዘለኽዎ ቦታ ንምብጻሕ كندي واقع كم زخفلكم بعليه زفلتا نتا تسبرت نفسي محوايون كي تعرف بزحي أحلفة أوش تينا يسبقوت علوات نيروني اكزابير كعات جزء أي سبب تخون كم زلني كنجرن مسجمرة بك أي كالكون بكا مالتي اتأوش تيزلو سرر منفس وتيو مصحف قدس فتنات تعجز تخمزة مصي قلصيو تعجز تقدم ممصو تفتنا خواي بزح نجر كوص غيرو امين كندي وي زرازر ابز غباي الله النساب اي كن زي تجزا زي مجزع صقم زي بلو يمسلنا حتى 80 نبل حدا سب أبلعلي خايد مفكر أيكونن زبل زلخو نسلطان سلام عزاز يززارب زلخو أب هيوتكم لو تخطريو بالطعم تدالو سابات بزعبا زي عميقكم كتحاسبيكم أقدم بزعبا سلامنا تزاربكو نيرا كابو نديف كسع زمرعو سلام انتاي مخانو وناي فلت النيرا نحيدت عامتات ديف بزي مقرات صنع خوينو كنبر مسراخو إذا سلام دولي إلى حسبكم بخونة حافكم مبال سلچوني مقطع مبسج أخولو سلچو يلوني بقى سلام دلخو تفلتو سلام دلي كابو سلام كجنس اللخو أو اكزابير سلام أبني ولا حنتو وناي تغير نمتاي مسلكم مخنياتو إياسو السلام كحد قالكم لبخم كشبرن كسنبدن أي تفقدو إليو سلازي نسو زلينا نقرات قدم هبونا يو حز اتقابوش تنازلو هيوات كزر مقبار ناينا قدأيو هيدت عمتاتكو أنت وسد اللي بسلام كنبر وسنكو كابو جمركو مجمر تاز قبركو ونقر زحرو عوري نقرات انتاي مخانوم معزابيو نابنايت اقاماتاي سركو خير نيروني مخنياتو حد كيزي انتاي كم زكناون زلو كيف لتكا سؤلكا تحرق سلازي تساقام انتايو إلكا ناي حرقان كاسور مفلات اقداسيو انتايو زكناون زلو قالي سابات بتقدم 10 عامتات زقاتهم حزن مكنيات حزن قطة خوينو إزوات نتزحلف بخمي كم نحرقو نمهار لنا اكزابيرنا بحدش جمارك مرحنا خنفقد لنا اكزابير نخلاتنا حدش جماري اللو ايومو እንደገና ክትጀምሩ ትኽእሉ ኢኹም
ኣብ መወዳእታ ኣይኮንኩምን ዘለኹም ነገርኩም ገና የብቅዕን ገና ኣረኩምን ስምዑ ኣሪገኤ ገለመላይ ትበሉ ኣብ ውሽጢ 2 ወርሒ 76 ዓመት ክኸውን እየ ከም ትርእይዎ ሎሚ ኣብ መድረኽ ጠጠው ኢለ ኣለኹ ስለዚ እወ ከምቲ ቀደም ዝሰርሖ ዝነበርኩ ሓደ ነገራት ምስራሕ ኣቋሪፀ እየ ኩሉ ነገር ባዕለይ ይገብር ነይረ ሕዚ ግን ኣብ ኣኼባታት ገለ ቁሩብ ሓገዝ የድልየኒ እዩ ከምዚ እየ ዝብል ዘቕረየኒ ነገራት ኩሉ እግዚኣብሔር ንዓኻ ይኹን ኣሜን ስለዚ ሓደ ነገር ንዘይ ምግባር ዕድሜኹም ከም ዝኣኸለ ኣይትንገሩኒ ብዙሓት ቆልዑ ኣለውኒ ኣይትበሉን ኣነ እዙይ ኣገልግሎት ዝጀመርክዎ 3 ዕሸላትን ሕንዶ ቆልዓና ኣለውኒ እዩ ታትኩም ብምርኣይ እዙይ ዘይከኣልን ዘይውፃእን እዩ ምባል ኣቋርፁ ንእግዚኣብሔር ዘይከኣል ነገር የለን ኣሜን ስለዚ እግዚኣብሔር ዘዳለወልኩም ሓድሽ ጅማሬ ምእንቲ ክትረኽቡ ትገብርዎ ዘለኹም 2 ነገራት ኣለዋ ቀዳማይ ነቲ ዝሓለፈ ታሪክኩም ሕደጉ ካልኣይ ናብቲ ኣብ ቅድሜኹም ዘሎ ንቕድሚት እናፃወጥኩም ሰጉሙ እዚ ምግባር ሓደ ግዜ በዳ ክኸውን እዩ ኮይኑ ግና መጽሓፍ ቅዱስ በቲ ሓይልኻ ዝኾነ ክርስቶስ ዝኾነ ይኹን ነገር ክትገብር ትኽእል ኢኻ ዝብል ዘክሩ እዚ ብምሃዙትን መሳርትን ጆይስ ማየር ሚኒስትሪ እናክ ሓገዘ ዝቀርበልኩም መደብ እዩ